ኣብ መልእኽቲ እብራውያን ምዕራፍ 3 ካብ ቁጽሪ 12 ጀሚሩ ዘሎ ከንብቦ እየ። ብስም ጎይታ የሱስ ክርስቶስ ከኣ ከንብቦ እየ። ኣቱም ኣሕዋተየ፣ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም ተመዓዓዱ እምበር፣ ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ፣ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። እታ መጀመርታ እሙንቶና ክሳዕ መወዳእታ ኣጽኒዕና እንተሓዝናያስ፣ ተማቓልቲ ክርስቶስ ኮይንና፣ ሎሚ ድምጹ እንተሰማዕኹም፣ ከምቲ ብነድሪ ልብኹም ኣይተትርሩ እናተባህለ ሰሚዖም ዘነደርዎ ኸ ኣየኖት እዮም? እቶም ሙሴ መሪሕዎም ካብ ግብጺ ዝወጹ ኹላቶም ዶ ኣይኮኑን? ንንመንከ እዩ 40 ዓመት ዝኾረየሎም? ነቶም ሓጢኣት ዝገበሩ እሞ ሬሳኦም ኣብ በረኻ ዝወደቐ ዶ ኣይኮነን? ንንመንከ እዩ ኣብ ዕረፍቱ ከይኣትዉ ዝመሓለ? ነቶም ዘይተኣዘዙ ዶ ኣይኮነን? ብሰሪ ዘይምእማን ክኣትዉ ከም ዘይከኣሉ እውን ንርኢ ኣሎና። ምዕራፍ 4። እምበኣርሲ፣ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ። ንኣና እውን ከምቲ ንኣቶም ብስራት ተነጊርልና ኣሎ እሞ፣ እቲ ዝሰምዖ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቑጥዓይ ኣብ ዕረፍተይ ኣይኣትዉን እዮም ኢለ ዝመሓልክዎ ከም ዝበለ፣ ንሕና እንኣምንሲ ናብ ዕረፍቱ ንኣቱ ኢና። ብዛዕባ እታ ሳብዐይቲ መዓልቲ ኣብ ገለ ስፍራ ከምኡ፣ ኣምላኽ ድማ ኣብ ኩሉ እቲ ግብሩ በታ ሳብዐይቲ መዓልቲ ዓረፈ ኢሉ ኣሎ። ኣብኡ ኸኣ ደጊሙ፣ ኣብ ዕረፍተይ ኣይክኣትዉን እዮም በለ። እምበኣርሲ ገለ ሰባት ዝኣትውዋ ተሪፋ ስለ ዘላ፣ እቶም ቅድም ብስራት እተነግረሎም ድማ ብሰሪ ዘይምእዛዞም ካብ ዘይኣትውዋ፣ ቀደም ከኣ ሎሚ ድምጹ እንተሰማዕኩም ልብኹም ኣይተትርሩ ከም ዝተባህለ፣ ድሕሪ ነዊሕ ዘመን ብዳዊት ሎሚ ብምባሉ ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። እያሱ ኣዕሪፍዎም እንተ ዝኸውንሲ፣ ብድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ። እምበኣርሲ፣ እቲ ኣብ ዕረፍቱ ዝኣተወስ፣ ከምቲ ኣምላኽ ካብ ግብሩ ዝዓረፈ፣ ንሱ እውን ካብ ግብሩ ዓሪፉ ኣሎ እሞ፣ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ንጽሊ ኢና። ኣብ ቅድሚ ቅዱስ ቃሉ ኣለና ሎማዓንቲ። እግዚኣብሔር እስኪ ክዛረበና። ሰማያዊ ኣምላኽና፣ ብጎይታ ብየሱስ ስም ነመስግነካ ኣለና። ንስኻ ብርቱዕን ዘለኣለማውን ኢኻ። ስለ ዝኾንካ ድማ እግዚኣብሔር ኣምላኽ ንሰግደልካ ኣሎና። ወኣምላኽ፣ በዚ መዓልቲ እዚ ድማ ህዝብኻ ኣኪብካ፣ ብጸጋኻ ብመንፈስካ እግዚኣብሔር ኣምላኸይ ስለ ዝመላእኻና ተመስገን። ኖኻ ሕጂ ንጽሊ ኣለና፣ ኣብ ቅድሚ ህያው ቃልካ ኣሎና። ቃልካ ኣብ ማእከልና እግዚኣብሔር ኣምላኸይ ክትገልጾ፣ በቲ እተገልጸ ቃልካ ድማ ብርሃን ክንረክብ፣ እግዚኣብሔር ኣምላኸይ ብኡ ኸኣ ክንመላለስ ክትረድኣና ይጽሊ ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠትካ መንፈስ ጥበብን መንፈስ ምግላጽን ክትህበና፣ ኣዒንቲ ልብና በሪሁ፣ ሃብቲ ርስቲ ክብሪ ኣብ ቅዱሳንካ እንታይ ምዃኑ፣ ተስፋ ጽዋዕኻ እንታይ ምዃኑ እግዚኣብሔር ኣምላኸይ ክንፈልጥ ምእንትሲ፣ ኣእምሮ ነፍሲ ወከፍና በዛ መዓልቲ እዚኣ ክትከፍቶ እጽሊ ኣለኹ። ወኣምላኽ፣ እቲ ኣባና ዘለካ ሓሳብ ብምልኣት ክገሃደልና ምእንትሲ፣ መንፈሳዊ ኣዒንትና ደጊሙ ክፍት ንልምነካ ኣለና። ጅኻ እግዚኣብሔር ኣምላኸ፣ ኣብ ቅድሚ ቅዱስ ቃልካ ኣሎና። ንቃልካ ኣብ ማእከልና ኣብርሃዮ፣ ብእኡ እግዚኣብሔር ኣምላኽ ምንባር ክኾነልና ሓግዘና። ንዓይ ንተዛራቢ ድማ እግዚኣብሔር ኣምላኸ፣ ንቃልካ ከገልግል ደው ኢለ ኣለኹ እሞ መንፈስካ ክትመልኣኒ እግዚኣብሔር ኣምላኸ፣ ቃልካ ኸኣ እግዚኣብሔር ከም ዝግባእ ገይረ ክኸፍቶ ምእንቲ ክትረድኣኒ እጽሊ ኣለኹ። ንኣሕዋተይ ንኹላህናን ሰማዕትን ከኣ ጎይታ ክትረድኣና። ኣምላኸይ ብቓልካ ፍስሃ ክኾነልና፣ ብቓልካ ክንሕጎስ፣ ብቓልካ ክንዓርፍ፣ ብኹሉ ወገን ክትሕግዘና ደጊመ እጽሊ ኣለኹ። ብጎይታ ብየሱስ ስም፣ ኣሜን። እሺ፣ እግዚኣብሔር ኣምላኽና ዝተመስገነ ይኹን። ሎማዓንቲ፣ ኣብ ዝሓለፈ እዋን፣ ኤማ ሓወይ መጀመርያ እንቋዕ ደሓን መጻኻ፣ እንቋዕ ገጽካ ረኣኹ ድሕሪ ብዙሕ ዓመት። ኤማ ኬሩ ካሜራ እዩ ከም ትፈልጥዎ ኢልና ነይሩ። ንሕና ኸኣ ብኤማ ጅግና ኢና ንፈልጦ ነይርና። ትዝክራ ዲኻ ኬሩ ወላ ኤማ ጅግና? ሎማዓንቲ እምበኣር ቃል እግዚኣብሔር ክንካፈል ከለና፣ እቲ ኣብ ዝሓለፈ እዋን ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ ኢልና ጀሚርናዮ ዝነበርና ሓሳብ ኢና ክንቅጽሎ ማለት እዩ። ምስቲ ዘለና መደብ፣ ሓጺር ግዜ ስለ ዘለና፣ ሎማዓንቲ ሕጽር ዝበለ እየ ከካፍለኩም። እታ ተሪፋ ዘላ ግን ኣብ ዝቕጽል ጽቡቕ ጌርና ክንውድኣ ኢና። ሎማዓንቲ ግን ንእሽተይ ሓንቲ ሓሳብ ጥራይ ክዛረብ ማለት እዩ። ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ ኢልና ክንዛረብ ከለና፣ ኣብ ዝሓለፈ ትዝክሮ እንተ ደኣ ኮይንኩም፣ ኣብዚ ምዕራፍ እዚ፣ ምዕራፍ 4፣ ኣርባዕተ ዓይነት ሰናብቲ ወይ ከዓ ኣርባዕተ ዓይነት ሰንበት ተጠቒሱ ኣሎ ኢልና ነርና። እቲ ቀዳማይ ሰንበት ናይ እግዚኣብሔር ዕረፍቲ እዩ፣ ናይ እግዚኣብሔር ሰንበት። እግዚኣብሔር ባዕሉ ሽዱሽተ መዓልቲ ዓዩ ኣዕሪፉ እዩ፣ ኣስተንፊሱ እዩ። ስለዚ ድማ እዚ ዓይነት ዕረፍቲ ናይ ኣምላኽ ዕረፍቲ ይበሃል፣ ወይ ዕረፍቲ ሰንበት ትበሃል ናይ እግዚኣብሔር ዕረፍቲ ኢልና ነርና። እታ ካልኣይቲ እስራኤላውያን ካብ ግብፂ ወፂኦም ናብ ከረን፣ ሶሪ፣ ናብ ከነኣን ዝኣተውላ ዕረፍቲ ከዓ፣ እዚኣ ከዓ ዕረፍቲ ሰንበት ትበሃል ማለት እዩ። ኣምላኽ ካብ መጀመርታ ሓሳቡ ንህዝቡ ናብ ናይ ሰንበት ዕረፍቲ ከእቱ፣ ምኽንያቱ ብባህሪኡ ንሱ እግዚኣብሔር ብሽዱሽተ መዓልቲ ዓዩ ምስ ኣዕረፈ፣ ንህዝቡ ድማ ከምዚ ዓይነት ሓሳብ ስለ ዝሓስበሎም፣ ንህዝቢ እስራኤል ከም ህዝቢ ናብዚ ዕረፍቲ እዚ ኣእትይዎም ወይ ከዓኒ መሪሕዎም ኢልና ነርና። እታ ሳልሰይቲ ዕረፍቲ እታ ንኣመንቲ ብክርስቶስ የሱስ ዝተዋህበቶም ዕረፍቲ እያ ኢልና ነርና ማለት እዩ። ራብዐይቲ ድማ እታ ናይ ዘለኣለም ዕረፍቲ፣ ብሕልፊ ኣብ ዝመጽእ ዘሎ ግዜ ብዛዕባ እዛ ራብዐይትን ምስታይ ናይ ከነኣን ዕረፍቲ ተሓሒዝና ክንዛረብ ኢና። ሎማዓንቲ ግን ኣብ ዝሓለፈ ጀሚርናያ ዝነበርና፣ እስራኤላውያን እግዚኣብሔር ኣምላኽ ካብ መሬት ግብፂ ምስ ኣውፅኦም፣ ኣብ ጉዕዞ ብሙሴ፣ ቅድም መሪሕነት ሙሴ ወሲዱ ናብ ከነኣን ከእትዎም ክብል ከሎ፣ ብምኽንያት እቲ ሙሴ ኣብ ቅድሚ እግዚኣብሔር ንእግዚኣብሔር ብዘየኽበሮ ምኽንያት ንሙሴ "ንስኻ ኣይተዕርፎምን ኢኻ" ኢልዎ። ደሓር ኣብ ክንድኡ እግዚኣብሔር ንኢያሱ እዩ ኣልዒልዎ ወይ ከዓኒ ቀቢእዎ ማለት እዩ። ኢያሱ መሪሕነት ምስ ጀመረ ድማኒ ብዙሕ ዝኾነ ውግኣት እዩ ኣካይዱ ማለት እዩ። ኣብ ቅድሚ ሩባ ዮርዳኖስ ቅድሚ ምስጋሮም ሙሴ ኣብኣ እዩ ወዲኡ። ክትሪኣ ኢኻ ብማዕዶ ኢሉ ሪእዋ፣ ናብ ምዕራብ ገጹ ሪእዋ ነታ መሬት ኣብኣ ኸዓ ወዲኦም ማለት እዩ። ሽዑኡ ግን ኢያሱ ካብ ምስጋር ባሕሪ፣ ሶሪ፣ ናይ ዮርዳኖስ ሩባ ጀሚሩ ንብምልእታ እታ እግዚኣብሔር ዝሃቦም ናብ ምዕራብ ገጾም ብምሉኡ እቶም ኣብኡ ዝነበሩ ህዝብታት ብምሉኦም ብምጥፋእ ኣብኡ ድማኒ ናይ እግዚኣብሔር ዝኾነት መንግስቲ፣ ናይ እግዚኣብሔር ዝኾነ ዕረፍቲ፣ ናይ እግዚኣብሔር ዝኾነ ሰላም፣ ናይ እግዚኣብሔር ዝኾነ ህድኣት ምእንቲ ክህሉ ኢሉ እግዚኣብሔር ነዚ ትእዛዝ እዚ ብኢያሱ ገይሩ ሂብዎም ማለት እዩ። ኩላትና ኣብቲ ነንብቦ ዘለና፣ ብማሕበር ደረጃ ነንብቦ ዘለና ብዛዕባ ኢያሱን መሳፍንትን እንድሕር ደኣ ርኢናዮ ብሓደ፣ እዚ ሓሳብ እዚ ርኢናዮ ኣለና ማለት እዩ። ስለዚ ኣብ ፍሬሽ ሜሞሪ ስለ ዘለኩም፣ ብዛዕባኡ ክንዛረብ እንከለና ኣዝዩ ክቐልል እዩ ማለት እዩ። ኣብ ዝሓለፈ ሕጂ ክውድእ እንከለኹ እንታይ ኢለ ነይረ? ኢያሱ ብሓፈሻ ወይ ድማ ብሉይ ኪዳን፣ ናይ ብሉይ ኪዳን ሓፈሻዊ ሓሳብ እንታይ እዩ ተኢልና፣ እግዚኣብሔር ኣብ ብሉይ ኪዳን ሓደ ዓብዪ ዝኾነ ስብከት ወይ ከዓኒ ሓደ ዓቢ ዝኾነ ኣዋጅ እዩ ዝህብ ነይሩ ኣብ ሙሉእ ብሉይ ኪዳን። ንሱ ድማ ምስ ምምጻእ ናይ ጎይታና የሱስ ክርስቶስን ምስ ብኡ ዝግበር ምድሓንን እዩ ዝሰብኽ ነይሩ እግዚኣብሔር ማለት። ስለዚ ኢያሱ ከም መራሕን ከም ተዋጋእን ከም ኮማንደር ኮይኑ ንእስራኤላውያን መሪሑ ነቶም ናይ ምድሪ ከነኣን ነገስታት ድማ ስዒሩ ክኣቱ እንከሎ፣ እዚ ምልክቱ እንታይ እዩ ኢልና ነቶም ናይ ሓድሽ ኪዳን ኣንበብቲ ክንሪኦ እንከለና፣ ብሓድሽ ኪዳን ኮይና ክንሪኦ ከለና፣ እቶም ናይ ሓድሽ ኪዳን ኣንበብቲ እዚ ምልክቱ ናይቲ ክርስቶስ ነቶም ብእኡ ዝኣምኑ ዘበሉ ዝህቦም ዓይነት መሪሕነት ከም ዝኾነ ኢና ኣብ ዝሓለፈ ሓሳብ ሂብና ከይድና ነይርና ማለት እዩ። ትዝክሩ እንተ ደኣ ኾንኩም፣ ብሕልፊ ንሕና ብምኽንያት ሓጢኣት ኣብ ማእሰርቲ ከም ዝነበርና፣ ካብዚ ማእሰርቲ እዚ ድማ ክርስቶስ የሱስ ጎይታና ሓራ ከም ዘውፅኣና፣ በዚ ኸዓ ኣብ ህይወትና፣ ኣብቲ ዝተጨነቐት ህይወትና ዕረፍቲ ከም ዝረኸብና ብቐዳይ ተዛሪብና ነይርና ማለት እዩ። ሎማዓንቲ ሓንቲ ሓሳብ ብሕልፊ ኢና ክንርኢ፣ ንሱ ድማ እስራኤላውያን ነቲ ምድሪ እግዚኣብሔር ብምሉኦም ኣጥፍእዎም ክብሎም እንከሎ፣ እንታይ እዩ ነይሩ ሓሳቡ እንተኢልና፣ እታ ምድሪ ብሕልፊ እቶም ኣብታ ምድሪ ዝነብሩ ዝነበሩ ሰባት ኣዝዮም ክፉኣት እዮም ነይሮም። ክፉኣት ስለ ዝነበሩ ኣምላኽ ድማ ነታ ምድሪ ንኣብርሃም ምስ ሃቦ ቀዲስዋ ስለ ዝኾነ እታ ምድሪ ፍልይቲ ክትኮነሉ ይደሊ ነይሩ። ስለዚ እግዚኣብሔር ትእዛዝ ሂብዎ ማለት እዩ። ነዚኦም ብምሉኦም ፈጺምኩም ካብዚ ኣጥፍእዎም ኢሎም። ማለት እታ ምድሪ እንታይ ክትኮነሉ? ቅድስቲ ክትኮነሉ። ኩላትና ኣብ መጽሓፍ ኢያሱ እንድሕር ኣንቢብና፣ መጀመርታ እስራኤላውያን ዮርዳኖስ ምስ ተሳገሩ ያሪኮ እያ ጸኒሓቶም። ያሪኮ ከምቲ መጽሓፍ ቅዱስ ዝነገረና ብሸውዓተ መዓልቲ ኣብ ቅድሚ እግዚኣብሔር ምስ ዞርዋ ፈሪሳ። ብድሕሪኡ ከይዶም ናብ ዓይ እዮም ከይዶም ማለት እዩ። ኣብ ዓይ ድማ ልክዕ ከምኡ ዓይነት ነቶም ኣብኡ ዝነበሩ ነገስታት ወይ ከዓ ነቶም ኣብኡ ዝነበሩ ጸላእቶም ተዋጊኦሞም። ኣብ ኢያሱ ምዕራፍ 8 ቁጽሪ 28 እንድሕር ኣንቢብና እንታይ ይብለና መሲልኩም? ኢያሱ ኸዓ ንዓይ ብሓዊ ኣንደዳ፣ ክሳዕ ሎሚ ኸዓ ዑና ኹምራ ዘለኣለም ገበራ። ንንጉስ ዓይ ድማ ክሳዕ ምሸት ኣብኦም ሰቐሎ። ፀሓይ ምስ ዓረበት ከዓ ኢያሱ ነቲ ሬስኡ ካብኦም ኣውረዶ፣ ኣዘዘ። ኣብ ኣፍ ደገ እቲ ከተማ ደርቢዎ፣ ኣብ ልዕሊኡ ድማ እቲ ክሳዕ ሎሚ ዘሎ ዓቢ ጨርሒ እምኒ ጨርሕሉ ኢሉ። ቁሩብ ዛንታ ድሕር ደኣ ዘኪርናዮ ቀሊል ንምግባር ማለት እዩ። እስራኤላውያን ብመሪሕነት ኢያሱ ንዓይ ከመይ ገይሮም እዮም ነቶም መራሕቶም ስዒሮሞም እንተ ደኣ ኢልና፣ መጀመርታ ናብ ሓደ ወገን ከይዶም፣ ድሓር ኩሎም እቶም ኣብ ዓይ ዝነበሩ ምስ ሰዓብዎም፣ ንሳቶም ድማ ነታ ከተማ ከይዶም ብሓዊ ኣንዲዶማ፣ ተመሊሶም ክመፁ ከለዉ ኣብ ማእከል ቀርቂሮም ተኣሽሙ ገይሮሞ ማለት። እዚ ናይ እግዚኣብሔር መሪሕነት እዩ፣ ባይ ዘ ወይ። ሎሚ እዚ ኣብ ሚሊተሪ ሳይንስ እዚ ሓደ ስትራተጂ እዩ ማለት እዩ። ከምዚ ጌርና ገለ ኢሎም ዝንየትሉ ዘለዉ፣ it was divine commandment ማለት ንህዝቡ እግዚኣብሔር ብከምዚ ገይሩ ኣድሒንዎም ከም ዝነበረ ንርኢ። ቀንዲ ሓሳበይ ግን ኣብዚ እንታይ እዩ እንተኢልና፣ ካብዚ ቀፂሉ ሽዑ ነቶም ናብ ደቡብ ገፁ ከይዱ ነቶም ናይ ደቡብ ነገስታት ስዒርዎም እዩ። ናብ ሰሜን ከይዱ ድማ ጾርያ ድያ ገለ ትበሃል ከተማ ነይራ፣ ንዓኣ ድማ ከይዶም ስዒሮማ እዮም ማለት እዩ። ኣብ ምዕራፍ 10 እንድሕር ኣንቢብና ቁፅሪ 22 ጀሚርና ተመሳሳሊ ሓሳብ። ሽዑ ኢያሱ ነቲ ኣፍ በዓቲ ክፈትዎ፣ ነቶም ሓሙሽተ ነገስታት ካብቲ በዓቲ ናባይ ኣውፅዎ በለ። ከምኡ ኸዓ ገበሩ። ነቶም ሓሙሽተ ነገስታት ንጉስ የሩሳሌም፣ ንጉስ ኬብሮን፣ ንጉስ ያርሙት፣ ንጉስ ላኪሽ፣ ንጉስ ዔግሎን ካብቲ በዓቲ ናብኡ ኣውፅዎም። ሓዙኑ ሕጂ። ኮነ ኸዓ ነቶም ነገስታት እቲኣቶም ናብ ኢያሱ ምስ ኣምፅዎም፣ ኢያሱ ንኹሎም ሰብ እስራኤል ጸውዖም። ነቶም ምስኡ ከይዶም ዝነበሩ ሓላቑ እቶም ተዋጋእቲ ድማ ቅረቡ እሞ ኢልዎም። ኣእጋርኩም ኣብ ክሳውዲ እዞም ነገስታት እዚኣቶም ግበሩ በሎም። ረጊጾሞም ማለት እዩ። ቀረቡ ድማ ኣእጋሮም ኣብ ክሳውዶም ገበሩ። ኢያሱ ድማ እግዚኣብሔርሲ ነቶም እትዋግዎም ኩሎም ጸላእትኹም ከምኡ ክገብሮም እዩ እሞ ኣይትፍርሁን ኣይትሰንብዱን፣ ጽንዑን ትብዑን በሎም። ብድሕሪኡ ሽዑ ልክዕ ከምቲ ነቶም ካልኦት ነገስታት ዝገበርዎም፣ ድሕሪ እዚ ኢያሱ ወቂዑ ቀተሎም፣ ኣብ ሓሙሽተኦም ሰቐሎም እናበለ ይቕጽል ማለት እዩ። ናይ እግዚኣብሔር ዘለኣለማዊ ሓሳብ ሕጂ እንታይ እዩ ነይሩ ኣብዚ ተይልና፣ እቲ ምድሪ እቲ እግዚኣብሔር ቅዱስ ክኸውን ስለ ዝደለዮ፣ ነዞም ከምዚኦም ዝኣመሰሉ ድማ ፈጺሙ ከውፅኦ እሞ ኣብታ ቦታ እቲኣ ብዕረፍቲ ክነብሩ እዩ ናይ እግዚኣብሔር ሓሳብ ነይሩ። ኢያሱ ነዚ እዩ ተላኢኹ ማለት እዩ። ናይዚ መልእኽተኛ እዩ ኢያሱ። ልክዕ ከምቲ እግዚኣብሔር ዝሃቦ ሓሳብ፣ ቅድሜኻ ዝቆም የለን፣ ጽናዕ ተባሂሉ እግዚኣብሔር መጀመርያ ተዛሪብዎ ስለ ዝነበረ፣ ፈጺሙ ነዚ ክገብር ድማ ኢያሱ ብምሉእ ሓይሊ እዩ ተቓሊሱ። ሓሳቡ ግን እንታይ እዩ እንተኢልና፣ እዚኦም ከምዚኦም ዝኣመሰሉ ንህዝቢ ኣምላኽ ዕረፍቲ ዝኸልኡ ዘበሉ ህዝብታት ክእለዩ እሞኒ፣ እዞም ህዝቢ እዚኣቶም ድማ ባህ ኢልዎም ደስ ኢልዎም ኣብ ቅድሚ እግዚኣብሔር ብሓጎስ ምእንቲ ከምልኹ፣ ብዕረፍቲ ምእንቲ ከምልኹ እዩ ነይሩ። ኢያሱ ድማ ልክዕ ከምዚ ገይሩ፣ መጽሓፍ ኢያሱ ብምሉእ ተሪእናዮ ናይ ዎሬር ወይ ከዓ ናይ ውግእ ናይ ኲናት መጽሓፍ እዩ። ምዕራፍ 12 ተሪእና ሽዑ እቶም 31 ነገስታት ኢያሱ ዝሰዓሮም ኣብኡ ተጠቒሶም ኣለዉ ማለት እዩ። በብሽሞም ተጠቒሶም፣ እዚኣቶም ኩላቶም ከዓ 31 ነገስታት እዮም። እንታይ እዩ ትርጉሙ ሕጂ? እንታይ እዩ መልእኽቱ እዚ? ታሪኽ ጥራይ ድዩ? ኣምላኽ እንታይ እዩ ዝዛረብ ነይሩ ኣብ ብሉይ ኪዳን? ከምቲ ኩሉ ሳዕ ንብሎ ብሉይ ኪዳን ናይ ሓድሽ ኪዳን እንታይ እዩ? ጽላሎት እዩ። እምበኣር ኣምላኽ በዚ ጽላሎት እዚ ገይሩ እንታይ እዩ ዝብል ነይሩ? ባይዘ እዚ ጽላሎት እዩ እንታይ ማለት እዩ? ሓደ ሓደ ግዜ ትርእዩ ዶ? ንኣብነት በዚ መእተዊ ኣሎ፣ እዚ ማዕጾ ኣሎ ማለት እዩ። ኣብቲ ኾንካ በቲ ንዝመጽእ ሰብ ገና ከይረኣኻዮ ከለኻ ምስ መጸ እሞ ኸዓ ፀሓይ ካብኡ ናብዚ ገጻ እንድሕር ሃልያ ኮይና ናይቲ ሰብ ጽላሎት ትርእዮ ኢኻ። ሽዑ ትግምት ኢኻ መን ከም ዝኾነ። ሓቀይ ጽላሎት ሓደ ሓደ ግዜ መን ከም ዝኾነ ትግምቶ ኢኻ ማለት እዩ። ኣኪሬት እኳ ተዘይኮነ ማለት እዩ። ትግምቶ እሞ ኦኬ ትብል ማለት እዩ። እዚ ብሉይ ኪዳን ከነንብቦ ከለና ልክዕ ከምኡ እዩ። ኢያሱ ናይ የሱስ ጽላሎት እዩ ኢልና ብቐዳይ ተዛሪብና ነርና። ኢያሱ ናይ የሱስ ጽላሎት ብኸመይ መንገዲ እዩ ኮይኑ ሎማዓንቲ ክንርኢና ማለት እዩ። ኣብ ዝሓለፈ ርኢና ነርና። ሓንቲ ነጥቢ ግን ክንርኢና ሎማዓንቲ። ናይቲ ደሓር ክርስቶስ ዝገብሮ፣ ኣብ ሓድሽ ኪዳን ክርስቶስ ብመስቀል ገይሩ ዝገብሮ ስራሕ ዕዮ ናይ መስቀል ናቱ ጽላሎት እዩ ነይሩ ማለት እዩ። ስለዚ ነዞም ኩሎም ነገስታት ክስዕሮም ከሎ፣ እግዚኣብሔር እዚ ሓሳብ እዚ ክህቦም ከሎ፣ ናይ ኣምላኽ ሓሳብ እንታይ እዩ ነይሩ ማለት እዩ? ይሰብኮም እዩ ነይሩ እግዚኣብሔር። ክርስቶስ ከዓ ሓደ ግዜ፣ ምክንያቱ ኣምላኽ ብዛዕባ ክርስቶስ ምስባኽ ካብ መዓስ እዩ ጀሚሩ? ካብ ዘፍጥረት ምዕራፍ 3 ቁፅሪ 15 እዩ ጀሚሩ። ሓቂ? ንሱ ርእስኻ ክጭፍልቕ፣ ንስኻ ድማ ሸኾናኡ ክትነክስ ኢኻ ኢሉ እግዚኣብሔር ካብዚ እዩ ስብከቱ ጀሚርዎ። ልክዕ ብኢያሱን በቶም ኣብ ብሉይ ኪዳን ዘለዉ ታሪኻትን ድማ ኣምላኽ ከምዚ ዓይነት ስብከት እዩ ተዛሪቡ። እሞ እዚ ስብከት እዚ፣ እቲ ኣብ ብመንገዲ ኢያሱ፣ ዓንቶ ይሓዙ ዝበልኩኹም፣ ሕጂ እዞም ነገስታት እዚኣቶም ከይዶም ስዒሮም ምስ ኣምጽዎም፣ ኣብኡ ኣይኮኑን ጥራይ ዝቐትልዎም ነይሮም። ኣምጺኦም ኣብ ትሕቲ እግሮም እንታይ ይገብርዎም? ይረግጽዎም። እንታይ ማለት እዩ እዚ ሕጂ? ከም እተገዝኡ፣ ከም ዝተሳዕሩ፣ ከም ዝወደቑ ምልክቱ እዩ ነይሩ። ኩሉ፣ ብሕልፊ ናይ ቀደም ነገስታት ናቶም ተኣሽሙ ነይሩ፣ ዕጥቂ ነይርዎም እዩ፣ ኣርምድ እዮም። እዚ ብምሉኡ ኣምጺኦም ድማኒ ኣብ ትሕቲኦም እዮም ከምዚ ገይሮም ዝረግጽዎ ማለት እዩ። ዕጥቅኻ፣ ሓይልኻ፣ ዘመንካ፣ ስልጣንካ ብምሉኡ ኣብ ትሕቲ እግርና ኮይኑ ኣሎ ይብሉ ማለት እዩ። እዚኣቶም ናይ እግዚኣብሔር ህዝቢ ስለ ዝኾኑ። መቸም እዚ ከምዚ ዓይነት ሓሳብ ኣብ ብሉይ ኪዳን ዘሎ ከነንብቦ ከለና በቲ እንታይ ኢና ንብሎ? በቲ ድንጋጽ ናይ ሰብ ከነንብቦ እንከለና ብዙሕ ኢሪቴት ክገብር ይኽእል እዩ። ግን ናይ ኣምላኽ ሓሳብ ኣብዚ እንታይ ኢና ንርኢ ነርና እንተ ደኣ ኢልና፣ ኣምላኽ ብክርስቶስ ገይሩ መንፈሳዊ ዕረፍቲ ንህዝቡ ከመይ ገይሩ ከም ዝህብ ግን ይሰብኽ እዩ ነይሩ ማለት እዩ። እሞ እዚ ኣብ ክርስቶስ ከመይ ኢሉ እዩ ኮይኑ? ክርስቶስ ናይ ሓድሽ ኪዳን ኢያሱ ኢለኩም ነይረ ብቐዳማይ። ምክንያቱ ኣብ ዘፍጥረት ምዕራፍ፣ ኣብ ዘፍጥረት፣ ሶሪ፣ ኣብ ወንጌል ማቴዎስ ምዕራፍ 1 ንሱ ንህዝቡ ካብ ሓጢኣቶም፣ ዮሽዋ ማለት እቲ እግዚኣብሔር የድሕን እዩ ማለት፣ ንሱ እስራኤላውያን ብመንገዲ ኢያሱ ገይሮም ካብቶም ጸላእቶም እዮም ድሒኖም። እዚ ኢያሱ እዚ፣ እዚ ናይ ሓድሽ ኪዳን ኢያሱ ክርስቶስ ግና ንህዝቡ ካብ ምንታይ ከድሕኖም? ካብ ሓጢኣቶም ከድሕኖም እዩ። ስሙ የሱስ ክትሰምዮ ኢኻ፣ ስሙ የሹዓ፣ ኢያሱ ክትሰምዮ ኢኻ ኢልዎ ማለት እዩ። እቲ ትርጉሙ ንሱ ሓደ ስለ ዝነበረ። እምበኣር ክርስቶስ ከምዚ ምስ ገበረ እንታይ እዩ ገይሩ እንተ ደኣ ኢልና፣ ክርስቶስ ናብዚ ምድሪ እዚ መጺኡ ልክዕ ናይ ህዝቡ ኮማንደር ኮይኑ ድማ መሪሑ። ነዚ ዝመሳሰል ሓሳብ ሕጂ ኣብ ቆሎሴ ምዕራፍ 2 ቁጽሪ 14 እንድሕር ደኣ ርኢና፣ ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ተጻሕፈት ዕዳ ደምሲሱ ኸኣ ይብለና፣ ንኡ ኣብ መስቀል ሸንኪሩ ካብ ማእከል ኣርሓቖ። ኣሕዋተይ፣ ሓደ ነገር ምእንቲ ክልተ ፈላሊና ከይንኸይድ ክርዳኣና ማለት እዩ። እስራኤላውያን ብኢያሱ ኩሩዓት እዮም። እንቋዕ ኢያሱሲ ናትና ጀነራል ኮነ እዮም ዝብሉ። ምሽ ሓቂ? ምክንያቱ ብእግዚኣብሔር ዝተዋህቦ መሪሕነት እዩ፣ ነዞም ህዝቢ ኸኣ ኣዕሪፍዎም እዩ ማለት እዩ። ስለዚ እንታይ ኮኔክት ክንገብሮ ይደሊ ኣለኹ መሲልኩም? ንሕና ከዓኒ ናይ ሓድሽ ኪዳን ኢያሱ ከዓኒ ወይ ከዓ ናይ ሓድሽ ኪዳን የሹዓ ከኣ ኣለና ማለት እዩ። ክርስቶስ እዩ። እዚ ክርስቶስ እዚ እንታይ እዩ ገይሩልና? ብሓቂ ኸኒ እቲ ዝገበረልና ነገር ኣብ ህይወትና ትርጉም ኣለዎ ድዩ? ነዚ ነገር እዚ ኢና ክንሕዝ ደለ። ስለዚ ጳውሎስ ንሰብ ቆሎሴ ክጽሕፈሎም ከሎ ናይ ቆሎሴ ሓሳብ ኣዝዩ ምስ በዓላትን ምስ ካልእ ዝተኣሳሰርን ሓደ ሽግራት ስለ ዝነበሮም ጽሒፉሎም ኣሎ። ኦል ኦፍ ኤ ሳደን ግን ጳውሎስ ብዛዕባ ናይ ክርስቶስ ናይ መስቀል ስራሕ ኣብ ምዕራፍ 2 ካብ 14 ክሳብ 15 ከምዚ ኢሉ ኣሎ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ኸኣ ንኡ ኣብ መስቀል ሸንኪሩ ካብ ማእከል ኣርሓቖ። ነቶም ሕልቅነታትን ስልጣናትን ኣጽዋሮም ገፊፉ ብኡ እናፈከረሎም ከኣ ብግልጺ ኣስተሓፈሮም። እምበኣር እዚ ናህና የሹዓ እንታይ እዩ ገይሩ? እዚ ናህና የሱስ ከ እንታይ እዩ ገይሩ? እዚ ናይ ሓድሽ ኪዳን የሱስ እንታይ እዩ ገይሩ እንተኢልና፣ ጳውሎስ እንታይ ኢሉ? ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ። ከም ሰባት ማለት እዩ፣ ኣብ ቅድሚ ኣምላኽ ተጸዋዕነት ስለ ዘለና፣ ንሕና ነቲ እግዚኣብሔር ንሰብ፣ ንደቂ ሰባት ዝሃቦም ትእዛዛት ወይ ከዓ ሕግታት ከነኽብሮ፣ ክንእዘዞ ብእግዚኣብሔር ሓላፍነት ኣለና ማለት እዩ። ኣንፎርቹኔትሊ ግን ሓጢኣተኛታት ኮይና ስለ ዝተወለድና፣ ብምኽንያት ኣቦና ኣዳም ማለት እዩ፣ ኩሉ ሳዕ ባሮት ሓጢኣት ኮይና ኢና ንነብር ነርና። ሕጂ ባሮት ሓጢኣት ጥራይ ኮይና ንነብር ነርና ጥራይ ዘይኮነ፣ ሰብ ዕዳ ኸኣ ኢና ነርና። ስለዚ ከሳሲ ነይሩና ማለት እዩ። ከሳሲና እንታይ እዩ ዝኸሰና? ሕጋዊ ዝኾነ ባይታ፣ ሕጋዊ ዝኾነ ምኽንያት ነይርዎ እቲ ከሳሲና። ከመይ ገይሩ እዩ ዝኸሰና ተኢልና፣ እግዚኣብሔር ንህዝቡ ሕጊ ሂብዎም። ሓቀይ? እቲ ሕጊ እቲ፣ let's say ከቐለልና 10 ትእዛዛት ንበሎ። እዘን 10 ትእዛዛት ከነኽብረን ንዓኣተን ክንእዘዝ ብእግዚኣብሔር ሓላፍነት ኣለና ኢልና ኣለና። ንብሙሉአን እተን ትእዛዛት ግን ከነኽብረን ፈጺምና ኣይንኽእልን ኢና ማለት እዩ። ስለዚ ከሳሲና ዕዳ ይጽሕፍ ማለት እዩ። እንታይ ኢሉ ይጽሕፍ? ካልኦት ኣማልኽቲ ኣይተምልኽ፣ ኣይገበርኳ፣ ኣይገበራን ኢሉ ብኣ ይኸሰና ማለት እዩ። ስለዚ ናብ ቤት ፍርዲ ብ10 ናይ ክሲ ክቐለልና ኢለ እንዲ 10 ኢለዮ፣ በቲ ዘሎ ሕግታት ዘዘፍረስናዮ ማለት እዩ። 10 ብኢድ ተጻሕፈ ጽሕፈት ዕዳ እዚ ኣይገበሮን ተባሂሉ ከሲስና ማለት እዩ። ትፈልጡ ዲኹም? እቲ ክሲ እቲ ዋግኡ እንታይ እዩ? ሞት እዩ። ኖ፣ ክትመውት ጥራይ ዘለካ ማለት እዩ። ክንመውት ጥራይ ዘለና። ኣምላኽ ከኣ እዚ ተገይሩ ከኣ ጻድቕ እዩ፣ ትኽክል እዩ። የሹዓ ናይ ሓድሽ ኪዳን ግን እንታይ ገይሩ? መድሓኒ ግን እንታይ ገይሩ? ኣብዚ ቦታ እዚ ኣትዩ ነቲ ክሲ ኣነ ክወስዶ ኢሉ። ኣብ ብሉይ ኪዳን ወላ ኣብቲ ናይ ሓድሽ ኪዳን ዘመን ብሕልፊ ሰባት ክስቀሉ ከለዉ መብዛሕትኡ ግዜ ወላ ተሪእና ናይ ክሶም ጽሕፈት ምስቲ ዝተሰቕልሉ ይጸሓፍ እዩ። እዚ ኣብ ሓድሽ ኪዳን ነረጋግጻ ንኽእል ዶ? እወ፣ የሱስ ክሱ ተጻሒፋ ሓቂ ኣብ ልዕሊኡ ብሰለስተ ቋንቋ እኳ ደኣ። የሱስ ንጉስ ኣይሁድ እዩ። ጽብቕቲ ክሲ። ኖ፣ ኖ፣ ከምዚ እኮ ኣይኮነን ኢልዎ ሓቀይ። ደሓን ጽሒፈ ኣለኹ ኢልዎ። ኢሉ ተበሎስ፣ ኖ፣ ኖ፣ ጽሒፈ ኣለኹ ኢልዎ ማለት እዩ። ኣብቲ መስቀል ግና ካብታ የሱስ ንጉስ ኣይሁድ እዩ ትብል ዘይረኣናያ፣ ብዒንቲ ሰብ ዘይተራእየት ካልእ ጽሕፈት ዕዳ ግን ተሰኪሙ ኣብኣ ተሰቒሉ እዩ። ንጉስ ኣይሁድ ስለ ዝኾነ የሱስ ብናይ ኣምላኽ ፍትሒ፣ ብናይ ኣምላኽ ጃስቲስ ክሞት ኣይክእልን እዩ። ምኽንያቱ ዓስቢ ሓጢኣት እዩ ሞት። ንጉስ ኣይሁድ ኮንካ ሞት ኣይግባኣካን እዩ። ኣምላኽሲ ንሞት ዝቐጽዕ እንተ ደኣ ሓደ ሰብ ሓጢኣት ገይሩ እዩ። ክርስቶስ ከኣ ሓጢኣት ኣይገበረን ድሕሪ ኢልና ክመውት ኣይክእልን እዩ ፈጺሙ ማለት እዩ። ንምንታይ ደኣ ኢና ሞት ከይዱ ተኢልና ግን ናተይን ናታትኩምን ናይ ነፍሲ ወከፍና ጽሕፈት ዕዳ ተሸኪሙ ኣብታ መስቀል ሒዝዋ ስለ ዝተሰቕለ፣ እታ ዕዳ እቲኣ ኣብ ርእሲኡ ስለ ዝተጻዕነት፣ ንሱ ምእንቲ ኩላቶም እንታይ ኮይኑ? ሞይቱ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ተጻሕፈ ጽሕፈት ዕዳ ደምሲሱ ኸኣ ኢሉ። ንእኡ ኣብ መስቀል ሸንኪሩ። ነየናይ? ነታ ጽሕፈት ዕዳና ንዓ ኣብ መስቀል እንታይ ገይርዋ? ሸንኪርዋ። ብኣይ ንኽሰስ ኢና ድሕሪ ሕጂ ማለት እዩ። ክልተ ግዜ ክስስ ስለ ዘየለ። ሰይጣን ከም ፈታኒና፣ ሽሙ ኸኣ ፈታኒ ስለ ዝኾነ፣ ከም ፈታኒና ነዚ፣ "እዚኣ እኳ ዘይገበርካያ፣ እዚኣ እኳ ሓጢኣት ኣላትካ፣ እዚኣ እኳ ትተርፈካ፣ እዚኣ እኳ" ዝብለና ዝነበረ ብምሉኡ ግን፣ ኖ፣ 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 ኖ። ኣብ መስቀል እንታይ ኮይኑ እዩ? ተሸፊኑ። ኣሕዋተይ፣ የሹዓ ናተይ፣ የሹዓ ናትኩም እዚ እዩ ገይሩ። ካብቲ ምድራዊ ማእሰርቲ፣ ካብቲ ምድራዊ ጭቆና ጥራይ ዘይኮነሲ፣ ካብቲ ንዘመናት ኣሲሩና፣ ዕረፍቲ ከሊኡና ዝነበረ ሓጢኣት ብምሉኡ ከምዚ ገይሩ ሓራ ኣውፂኡና። የሱስ ንጉስና ክኸውን ክንደይ ደስ ዘብል መሲልኩም። እታ ካልኣይቲ ክፍሊ እንታይ እያ ትብል? ነቶም ብሕልቅነታትን ስልጣናትን ኣጽዋሮም ገፊፉ ኸኣ ብኡ ክፈከረሎም ብግልጺ ከም ናይ ኣምላኽ ህዝቢ ከሳሲ ነይሩና እዩ። ሓቂ ሰይጣን ሽሙ እንታይ ድዩ? ሰይጣን ማለት ክኸም ማለት እዩ። ኣኪውዘር ማለት እዩ። ከምዚ ጌርካ፣ ከምዚ እኮ ኢኻ ጌርካ፣ ከምዚ እኮ ኢኻ ጌርካ፣ ከምዚ እኮ ኢኻ ጌርካ። ብቋንቋ ትግርኛ እዚ እንታይ ይበሃል መሲልኩም? ምኒን ይበሃል። ደድሕሬኻ መፂኡ ሲ፣ ኩሉ ሳዕ ሲ፣ ምሲ ይብል ማለት እዩ። ቀደም ቆልዓ ከለኹ ኣብ ገዛና ከምዚ ንእሽተይ ከለኹስ ምኒን እየ ድብል ነይረ ማለት እዩ። ሽዑ እንታይ ይብሉኒ ነይሮም? ሓንቲ እንታይ ኣሽሙ፣ እዚ ጣንጡ ምሻ ኣሎ? ከምዚ ጣንጡ እንታይ ኢኻ ምኒን እዮም ዝብሉኒ ነይሮም ማለት እዩ። ሰይጣን ከምኡ እዩ ዝገብር። እኸስስ ኣይኮንኩን ነይረ፣ ባይ ዘ ወይ። ቆልዓ እየ ዝብለኩም ዘለኹ፣ ኣራይ። ሰይጣን ከ ከምኡ እዩ ዝገብር። በቃ ከምዚ ጌርካ፣ ከምዚ ኮይንካ። ብእንግሊዝኛ እንታይ ይበሃል ዝመስልኩም? He makes you down. በቃ ድን ክትብል ይገብረካ ማለት እዩ። ነቲ ክፍኣት፣ ነቲ ዝገበርካዮ ሓጢኣት፣ ነቲ ኣብ ቅድሚ ኣምላኽ በዲልካዮ ዝመሰለካ ነገር ብኡ ገይሩ ንታሕቲ ገጽካ ከምዚ ከም ትደንን ይገብረካ ማለት እዩ። የሹዕ መጺኡ እንታይ ገይሩ መሲልኩም? ነቶም ሕልቅነት ስልጣናት ኣጽዋሮም መጀመርታ ገፊፍዎ ማለት እዩ። ከሰስቲ እዮም፣ ሓቂ? ኣጽዋሮም ገፊፉ ብኡ እናፈከረሎም ከዓ ብግልጺ ኣስተሓፈሮም። እዚኣ ቅድሚ ሕጂ ብብዙሓት ሰበኽቲ ሰሚዖማ ክትኮኑ ትኽእሉ ኢኹም። እዞም ኣብዚ ግዜ እዚ ዝነበሩ ግሪኻውያን ውግእ ተዋጊኦም ምስ መጹ፣ ምስ ወድኡ፣ እንታይ እዮም ዝገብሩ ነይሮም? ሮማውያን እውን ማለት እዩ። ምስ ተዓወቱ ነቲ ንጉስ፣ ነቲ መራሒ ክኸውን ይኽእል እዩ፣ ሒዞምዎ ይመጹ ማለት እዩ። ሽዑ ሰልፊ እዮም ዝወጹ፣ ወይ ከዓ ኣደባባይ ክኸውን ይኽእል፣ ወይ ከዓ ሰልፊ ብማእከል ከተማ እናኸዱ ማለት እዩ። ሒዞሞ ኣጽዋሩ ብምሉኡ ገፍዎ መጀመርታ። ነቲ ኣጽዋሩ ገፊፎም በቲ ማእከል ከተማ እናኸዱ የሕፍርዎ ማለት እዩ። እቲ ዝሰዓሮ ኮማንደር ከዓ እዩ ቀቅድሚኡ ጎቲትዎ ዝኸይድ ማለት እዩ። ብግልጺ እናስተሓፈረ፣ "እዚ ኣነ እኮ ስዒረዮ" ይብሎም ማለት እዩ። እቲ ኣዝዩ ብርቱዕ እየ፣ ኣነ ሓያል እየ፣ ኣነ ከድንነካ እየ ኢሉ ዝፍክር ዝነበረ፣ እዚ ሕጂ ግን እንታይ ኮይኑ ይኸይድ ማለት እዩ? ተኣሲሩ፣ ደኒኑ፣ ሓፊሩ ይኸይድ። ኣሕዋተይ፣ ኣብ ሓድሽ ኪዳን እቲ ከሳሲ ኣሕዋት እንታይ ኮይኑ እዩ ዝብለና? ሰይጣን ከሳሲ እዩ። ሰይጣን ከሳሲ እዩ። ስለዚ ኣብ ህይወትና ብዙሕ ዓይነት ሰይጣን ዝኸሰና ነገራት እንድሕር ደኣ ሃልዩና ኮይኑ፣ ዎች ኣውት። መን ኣለና? የሱስ ኣለና። ሮሜ ሓደ ግዜ እናንበብኳ ከም ዝተረዲእኒ፣ እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ግና፣ ኣምላኽ ምሳና ካብ ኮነ መን እዩ ዝቃወመና ኢሉ። እቲ ንወዱ እኳ ምእንቲ ኩላትና ሓሊፉ ዝሃቦ እምበር ዘይነሓፎ፣ ከመይ ደኣ ምስኡ ኩሉ ዘይህበና ምስ በለስ፣ ነቶም ሕሩያት ኣምላኽ ዝኸሶምስ መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንን ከ መን እዩ? ክርስቶስ የሱስ። ሕጂ ክኹንን እንተኾይኑሲ መን እዩ ይኾንን ከማን እዩ ዝብል ዘሎ? ክርስቶስ እዩ ዝኹንን። ኣንፎርቹኔትሊ ግን ክርስቶስ ግን ዝኹንን ኮይኑ ይተረኸበን ማለት እዩ። እኳ ደኣ ዘድሕን። ስለዚ ሰይጣን ብክሲ ናይ ዲያብሎስ ህይወትና ብዙሕ ግዜ እንድሕር ደኣኒ ትደንን ሃልያ ኮይና፣ ሎማዓንቲ ናብዚ ዕረፍቲ እዚ ይጽውዓኩም ኣሎ እግዚኣብሔር። እቲ ብክሲ ናይ ዲያብሎስ ብሓጢኣት ዝጎበጠ ነገራትና እግዚኣብሔር ብወዱ ብየሱስ ክርስቶስ ገይሩ ቅንዕ ኢልና ክንከይድ፣ ደረትና ነፊሕና ክንከይድ፣ ኣብ ቅድሚ መን? ኣብ ቅድሚ እቲ ጸላኢና። ሓጢኣት እንተ ደኣ ጌርና፣ ቃል እግዚኣብሔር እንታይ ኢልና መሲልኩም? Don't be stubborn ማለት ሲ፣ እዚ ንሓጢኣት ንምግባር ላይሰንስ ኣይኮነን። ስታበርን ኸዓ ክንከውን የብልናን። ሓጢኣት ተጌርና ናብ ኣምላኽ ኢና ንመጽእ፣ ንጣዓስ፣ ንነብዕ፣ ንምለስ ከኣ ካብ መገድና። ኣብቲ ዝገበርናዮ ሓጢኣት ግን ሰይጣን ከማን ክኸሰና ዕድል ክንህቦ ይብልና። ብዛዕባ እዚ ተኾይኑ፣ እቲ ዝኸስስ ይኽሰሰኒ። ሓቂ? ናብኡ ኢና ንቐርብ። ስለዚ ኣሕዋተይ፣ ሰይጣን ኩሉ ሳዕ ናይ እግዚኣብሔር ስራሕ፣ ናይ እግዚኣብሔር ጽድቂ፣ ናይ እግዚኣብሔር ኣባና ዝገበሮ ነገር ከንቋሽሽ እዩ ዝነብር። ንምድሪ ዜርያ መጽኤ ምስ በሎ ኣብ እዮብሲ፣ እሞ እዮብ ኣብ ባርያ ኣስተብሂልካሉ ዶ ክብሎ ከሎሲ፣ ናይ ኣምላኽ ዓይኒ እኮ ርእይዎ እዩ፣ ጻድቕ ከም ዝኾነ ኢልዎ። ንሱ ኸ እንታይ ኢልዎ? ክላእ፣ ደይ ከምዚ ስለ ዝገበርካ፣ ምንቁሻሽ ማለት እዩ። ደይ ከምዚ ስለ ዝገበርካሉ ኢኻ። ኖ፣ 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 ኖ። ኣነ እኮ እየ፣ ብዓይኒ ኣምላኽ እኮ እየ ጻድቕ ተባሂሉ ማለት እዩ። ስለዚ ኣሕዋተይ፣ ንሕና ኣብ ቅድሚ እግዚኣብሔር ብክርስቶስ የሱስ ብዝተገበረልና ስራሕ ኣብ ቅድሚ ኣምላኽ ቅቡላት ኢና። ኣምላኽ ብጽድቁ ጽድቂ ልብሲ ኣልቢስና እዩ። ሶ፣ ካብ ፈተና፣ ካብዚ ናይ ሰይጣን ክሲ፣ እቲ ጽሕፈት ዕዳ ሒዙ ደድሕሬና ዝኸሰና ዝነበረ፣ እዚ ኣባይ ገበርካያን ዝብለና ዝነበረ፣ እሱ እንታይ ኮይኑ ኢልና ኣለና? ተሰቒሉ። ክርስቶስ ንዕኡ ሒዙ በቲ ዕዳቲ ሞይቱልና እዩ ማለት እዩ። እምበኣር፣ ከም ህዝቢ ኣምላኽ፣ እግዚኣብሔር ናብዚ ዕረፍቲ እዚ ኣእትየኩም ክብለና ከሎሲ፣ ነቶም ኣብ ብሉይ ኪዳን ዝነበሩ ካብ ምንታይ ኣዕሪፍዎም ኢና ኢልና? ካብ ኩሎም ጸላእቶም። ከማን ጸላእቶም ጽቡቕ ገይሮም ከኣ ስለ ዘይሰጎግዎም መቸም ኩርኳሕ ኮይኖም እዮም። ኔክስት ታይም ክንሪኣ ኢና። እንደገና መሊሶም ንጎኖም ኩርኳሕ ኮይኖም እዮም ማለት እዩ። እግዚኣብሔር ግን ንህዝቡ ብኢያሱ ከምዚ ገይሩ ከም ዘዕረፎ፣ ንዓና ነቶም ናይ ሓድሽ ኪዳን ኣመንቲ ድማ ብወዱ ብየሱስ ክርስቶስ ገይሩ ከምዚ ገይሩ ዕረፍቲ ይሂብና እዩ። ስለዚ ነቲ ጽሕፈት ዕዳና፣ ሎሚ ጽሕፈት ዕዳ ክሲ ሒዙልኩም ድሕር ደኣ መጺኡ፣ እንታይ በልዎ? ተኸፊሉ እዩ። እዚኣ ደኣ ቀደም እንድያ ተሰቒላ። ብኣ ኸዓ ሓደ ሰብ ሞይቱላ እዩ። ኣነ ኸዓ ሕጂ ሓራ እየ። ኣሜን ዶ? ክሲ ኣብ ህይወትና፣ ክሲ ኣብ ህይወትኩም። ብዙሕ ግዜ ሰይጣን ንህይወትና ይኸሰና እዩ ማለት እዩ። ናይ ሰይጣን ክሲ። ነቲ ኣምላኽ ዝገበረልና ነገር ብክርስቶስ ንኸይንሪኦ፣ ብኡ ኸዓ ከይንዓርፍ፣ ብኡ ኸዓ ከይንሃድእ፣ ብኡ ኸዓ ምስ እግዚኣብሔር ብህድኣት ምእንቲ ከይንነብር፣ ሰይጣን ብዙሕ ግዜ ይኸሰና እዩ። ነዚ ኸዓ እንታይ ኢሉ? ነቲ ጽሕፈት ዕዳ ደምሲሱ፣ ብእኡ እናፈከረሎም እንታይ ገይርዎም እዩ? ብግልጺ። የሱስ ተሓቢኡ ኮነ ንጸላእትና ስዒርዎ። ብግልጺ። ኩሉ እናረኣየ፣ ክብሪ ንስሙ ይኹን። ነዚ እዩ ጎይታ ብጣዕሚ ደስ ዝብለካ፣ ኣቱም ኩልኹም ትጽዕሩን ጾር ዝኸበደኩምን ኣባይ ንዑ ክብል ከሎሲ፣ ብዘይካ የሱስ እኮ ከዕርፈኩም ንዑ ዝበለ የለን። ሓቂ ከቢድ ነገር ተሸኪምኩም እንዳኸድኩም ከለኹምሲ፣ ኦፍ ኮርስ፣ እቲ ባህልና ምትሕግጋዝ ስለ ዝኣምን ክሕግዘካ ይብለካ እዩ ማለት እዩ። ግን በቃ ሰቲ ሕጂ ድሕሪ ሕጂ ስኻ ፈጺምካ ከይትሽከማ እዚኣ ኣነ ደሓን ተሸኪመልካ ከይደ ኢልካ ዝብለካ ሰብ ግን የለን ማለት እዩ። ኣቱም ኩልኹም ጽዕሩ ጾር ዝኸበደኩም መን ከዕርፈኩም ናባይ ንዑ። ስለዚ እዚ ዕረፍቲ እዚ ብክርስቶስ ረኺብናዮ ኢና። እዚ ራእሲ ናይ ህይወትና ክርስቶስ የሱስ ድማ ከምዚ ገይሩ ኣብ ህይወትና ዕረፍቲ ሂቡና እዩ። ነቶም ሕሩያት ኣምላኽ ዝኸሶም መን እዩ? ኣምላኽ እዩ ዘጽድቕ። በዚ ነገር እዚ ድማ ኣብ ቅድሚ እግዚኣብሔር ደኒንና ዘይኮንና ቀኒዕና ክንከይድ ብእግዚኣብሔር ኮይኑልና እዩ። ክብሪ ንስሙ ይኹን። ክንጽሊ ኢና። ኣሕዋተይ፣ ሓደ ሕቶ ክሓተኩም። ኣብ መንፈሳዊ ህይወትኩም፣ ኣብ ጎደናኹም ክትኣትዉን ክትወጹ ከለኹም፣ ክሲ ናይ ዲያብሎስ፣ ኣኪዩዜሽን፣ ከምዚ ጌርካ፣ ከምዚ ጌርካ፣ ከምዚ እባ ጉዲልካ፣ ከምዚ እባ ደይገበርካ፣ ኣምላኽ ደኣ ንዓኻ ከመይ ገይሩ ክቕበለካ? ኣምላኽ ደኣ ከመይ ገይሩ ናትካ ጸሎት ክሰምዕ እናበለ ክኸሰኩም ዝውዕል ድሕር ደኣ ሃልዩ፣ ቃል እግዚኣብሔር ነጊርና እዩ። ክርስቶስ የሱስ ጎይታና፣ መድሕን ናይ ህይወትና፣ ራእሲ ናይ ህይወትና፣ ንሱ ኮማንደር ናይ ህይወተይ እዩ ንበሎ እስኪ። ንሱ ኣብ ክንዳይ ሞይቱ፣ ጽሕፈት ዕዳይ ሒዝዎ፣ ምስታ እትረአ ንሱ ንጉስ ኣይሁድ እዩ ትብል ክሲ፣ ናተይትን ናታትኩምን ክሲ ሒዙ ተሰቒሉ እዩ። ብኡ ድማ ንሕና ሓራ ኢና። ስለዚ እቲ ከሳሲ ኣሕዋት ተደርበየ። ሃሌሉያ! ተደርቢዩ ከሳሲ ኣሕዋት። ዓይኑ እናረኣየ ጽን፣ እዝኑ እናሰምዐ ምስጋና እግዚኣብሔር።